ሰላም ጥዕና ሃበልና ተኸታተልቲ ኣኽሱማውያን መራኸቢ ሓፋሽ AMN። ነዚ ሰዓት ዝተሰናደኡ ዜናታት እንሆ። ፈለማ ቀንዲ ቀንዲ ነጥብታት ዜና። ንዶክተር ግርማይ ሓጎስ ኣርኣያ ጽምብል መዋእል ምስጋና ኣብ ከተማ መቐለ ተሳሊጡ። ኣብ ቀርኒ ኣፍሪካ ዝረአ ዘሎ ፖለቲካዊ ቅልውላው ኣብ ዝቕጽሉ 3 ዓመታት ዝኸፍአ ከም ዝኸውን ጸብጻብ ዓለም ለኸ መጽናዕቲ ኣፍሊጡ። ኣብ ሱዳን 14 ሰባት ተቐቲሎም። ኢራን ናብ ማእከላይ ምብራቕ ዝበጽሑ ወታደራት ኣሜሪካ ብተጠንቀቕ ይጽበ ኣለኹ ኢላ። ናይዚኦምን ካልኦትን ዝርዝር ክስዕብ እዩ። ሰናይ ምክትታል። ንዶክተር ግርማይ ሓጎስ ኣርኣያ ጽምብል መዋእል ምስጋና ኣብ ከተማ መቐለ ተሳሊጡ። ስለ ክብሪ እዞም ብሉጽ ሓኪም ብምባል ናይ ቀደም ተምሃሮኦምን መሳርሕቶምን ሰነዳዊ ፊልሚ ውልቀ ህይወት እቶም ብሉጽ ሓኪም ኣስሪሖም። ጽምብል መዋእል ምስጋና መደብ ኣዳልዮም ነታ ዘስርሕዋ ግርማ ዓዲ ኢሎም ዝሰየምዋ ሰነዳዊ ፊልም ድማ ስድርኦም፣ ተምሃሮኦም፣ መሓዝቶም፣ መሳርሕቶምን ካልኦት ዕድመ ዝተገበረሎም ኣጋይሽ ኣብ ዝተረኸብሉ ትማሊ 20 መጋቢት 2018 ዓመተ ምህረት ብዕሊ ኣመሪቖም እዮም። እታ ሰነዳዊ ፊልም ብዶክተር መሓሪ ዝወልዳይ፣ ዶክተር መሓሪ ኣብርሃን ዶክተር ሃይለ ተካን ብዝቐረበ መበገሲ ሓሳብ ብጋዜጠኛ ሃፍቶም ሃይለ ብዝለዓለ ጽሬት ድምፅን ምስልን ዝተሰናደአት እንትትኸውን፣ ኣብ ቀረባ እዋን ኣብ ቴሌቪዥን ናብ ህዝቢ ከም እትቐርብ ተገሊጹ። ዶክተር ግርማይ ሓጎስ ኣርኣያ ኣብ ትግራይ ኣብ ዝተፈላለዩ ሆስፒታላት፣ ብፍላይ ድማ ኣብ ሆስፒታል ለምለም ካርል ማይጨው፣ ሆስፒታል መቐለን ሆስፒታል ሪፈራል ዓይደርን ካብ ፈለማ መስረትኦም ጀሚሩ ንምስፍሕፋሕን ዕቤትን ግልጋሎት ጥዕና ብተወፋይነትን ብጽንዓትን ካብ ዘገልገሉ ፈለምቲ ሰብ ሞያ ተጋሩ ዝለዓለ ግደ ካብ ዘለዎም ወገናት ሓደ ምዃኖም ይምስከረሎም ክብል ሚድያ ላዛ ትግርኛ ጸብጺቡ። ወራሪ ሰራዊት ሻዕብያ ኣብ ወረዳ ጉሎ መኸዳ ኣብ ዝቅነ ጾታዊ ዓመጽ ፈጺሙ። ወራሪ ሰራዊት ሻዕብያ ኣብ ወረዳ ጉሎ መኸዳ ኣብ ከባቢ ፋጺ በቁሎ ኣብ ዝበሃል ቦታ 19 መጋቢት 2018 ዓመተ ምህረት ሓንቲ ንእስቲ ደፊሮም ንስድራኣ ድማ ቀጥቂጦምን ኣፈራሪሖምን ንማንም ሰብ ከይትዛረቡ እዚ ሓበሬታ ከይስማዕ ብምባል ጫፍ ጭካንኦም ይቕጽሉ ኣለዉ። ብተደጋጋሚ ስርዓት ሻዕብያን ሰራዊቱን ናይ ሕመቕ እምበር ናይ ሓድነትን ሰላምን ክኾን ኣይኽእልን። ህወሓት ምስ ሻዕብያ ዝጀመረቶ ጽምዶ ናብ ዳግማይ ኲናት ዘእቱ እዩ ዝበለ ተቓውሞታት ካብ ስቪል ክሳብ ላዕለዎት ጀነራላት፣ ካብ ማሕበራዊ ሚድያ ክሳብ ዜናዊ ማዕከናት ብተጋሩ ዝተገለለ ርክብ ጽምዶ ገና ካብ መፈለምትኡ ኣብ ደቂ ኣንስትዮ ትግራይ ዓመጽ ኣጀሚሩ ኣሎ። እቲ ስርዓትን ሰራዊቱን ኣብ እዋን ልፍንታዊ ኲናት ሰራዊት ሻዕብያ ህዝቢ ትግራይ ንምጽናት ካብ ዝተጠቀመሎም በደላት ሓደ ጾታዊ ዓመጽ ኮይኑ፣ እቲ ተግባር ከይኣክል ኣዶታት ትግራይ ናብ ማህፀነን ግኡዝ ነገር ከይተረፈ ብምእታው ግፍዓዊ ጭካንኦም ንዓለም ዘምህሩ ሰራዊት ሻዕብያ ኣብዚ እዋን ድማ 19 መጋቢት 2018 ዓመተ ምህረት ኣብ ዞባ ምብራቕ ትግራይ ኣብ ከባቢ ከተማ ፋጺ እትርከብ በቁሎ ትበሃል ቦታ ሓንቲ መንእሰይ ጓል ኣንስተይቲ ደፊሮም ንስድራ ኣፈራሪሖም ግፍዓዊ ጭካንኦም ቀጺሎምሉ። ነዚ ድማ ኣብ ትግራይ ዘሎ ስርዓት ጽምዶ መዋጽኦና እዩ ብምባል እቲ ጨፍጫፊ ስርዓት ሻዕብያ ኣብ ትግራይ ክዕንድር ፈቒዱሉ ኣሎ። ኣብ ትግራይ ኣብ እዋን ጽንተታዊ ኲናት ትግራይ ልዕሊ 23,000 እኖታት ተጋሩ ጾታዊ ዓመጽ ፈጺሞምለን ንሞት፣ ኣካል መጉዳእቲ፣ ስነ ኣእምራዊ በሰላን ማሕበራዊ ተነጽሎን ክበጽሐን ክኢሉ እዩ። ኣብ ሱዳን ደቡብ ኮርዶፋን ብዝተፈጸመ መጥቃዕቲ ህጻናት ዝርከብዎም 14 ሰባት ተቐቲሎም። ኣብ ሱዳን ዲሊንግ ኣብ ዝተባህለ ከባቢ 20 መጋቢት 2018 ዓመተ ምህረት ዝተፈነወ ደብዳብ መዳፍዕ ቅልጡፍ ሓይሊ ወሃቢ ማለት እውን RSF ኣብ ከተማ ዲሊንግ ኣብ ዝርከቡ መንበሪ ኣባይቲ ንሰዓታት ብዝፈጸምዎ ናይ ከቢድ ብረት ደብዳብ 14 ሰባት ከም ዝተቐተሉ ተገሊጹ። ካብቶም ዝተቐተሉ ሓሙሽተ ህጻናትን ክልተ ደቂ ኣንስትዮን ምዃኖም ናይ ሱዳን ሓካይም ማሕበር ኣፍሊጡ። ካብዚ ብተወሳኺ ሸውዓተ ህጻናት ዝርከብዎም 23 ሰባት ብኸቢድ ቆሲሎም ክብል እቲ ሓበሬታ ኣረጋጊጹ። ቅድም ክብል እውን ጃምላዊ ህልቂት ኣብ ከተማ ኤልፋሽር ምግጣሙ ዝዝከር ኮይኑ፣ እቲ ኣብ ከባቢ ዲሊንግ ዝቐጸለ ወጥሪ ዝያዳ ከቢድ ሻቕሎት ፈጢሩ ኣሎ። ኣሃዛዊ መረዳእታ ከም ዝሕብሮ፣ ካብ ሚያዝያ 2015 ዓመተ ምህረት ጀሚሩ ኣብ ናይ 3 ዓመት ኲናት ሕድሕድ ሱዳን ልዕሊ 40,000 ሰባት ክቕተሉ ከለዉ፣ ልዕሊ 12 ሚልዮን ድማ ካብ መረበቶም ተመዛቢሎም ክብል ማሕበር ጉጅለ ሓካይምን ኣልጀዚራን ኣቃሊሖም። ኣብ ውሽጢ 2018 ዓመተ ምህረት ጥራሕ ብሰንኪ ናይ ድሮን መጥቃዕቲ ልዕሊ 500 ሰላማውያን ዜጋታት ህይወቶም ስኢኖም። ውድብ ሕቡራት መንግስታት ዓለም ነቲ ኣብ ሱዳን ዝፍጸም ዘሎ ገበናት ኲናት ይምርምሮ ከም ዘሎን ብዋና ጸሓፊ እቲ ትካል ኣንቶኒዮ ጉተሬዝ ውግዘት ተገይሩሉ ዘሎ ፍጻመ እዩ። እቲ ኣብ ሱዳን ዝቕጽል ዘሎ ኲናት ሕድሕድ ኢድ ኣእታውነት ናይ ቀረባን ርሑቕን ሃገራት ዘሳትፍ ዘሎ ኮይኑ፣ እቲ ኩነታት ካብ ቁጽጽር ወጻኢ እናኾነ ይኸይድ ከም ዘሎን ዓብዪ ስግኣት ምፍጣሩን ማሕበር ጉጅለ ሓካይም ገሊጹ። ኢራን ናብ ማእከላይ ምብራቕ ዝበጽሑ ወተሃደራት ኣሜሪካ ብተጠንቀቕ ይጽበ ኣለኹ ኢላ። ኢራን መሬት ሃገራ ኣብ ልዕሊ ዝረገጹ እግረኛ ወተሃደራት ኣሜሪካ ሓዊ ንምዝናብ ኣብ ተጠንቀቕ ከም እትርከብ ኣፍሊጣ። ሓደ ወርሒ ዝመልኦ እስራኤልን ኣሜሪካን ምስ ኢራን እናካየድኦ ዝርከባ ኲናት ሕዚ እውን ብዙሕ ጉድኣት እናስዐበ ተጠናኺሩ ቀጺሉ ኣሎ። ኣብቲ ዞባ ኲናት እናተባኣሰ ኣብ ዝርከበሉ እዋን ኣሜሪካ ልዕሊ 3500 እግረኛ ወተሃደራትን ናይ ጦር መራኽብን ኣብ ማእከላይ ምብራቕ ኣዋፊራ ትርከብ። እግረኛ ወተሃደራት ዋሽንግተን ኣብ ኢራን ወተሃደራዊ ወፍሪ ንምክያድ ድልዋት ከም ዝኾኑ እውን ሚኒስትሪ ምክልኻል እቲ ሃገር ዕላዊ ገይሩ። ነዚ ስዒቡ ድማ ኢራን ኣብቲ ዞባ ወተሃደራዊ ወፍሪ ንምክያድ ብዝብል ናብ ማእከላይ ምብራቕ ዝበጽሑ ወተሃደራት ኣሜሪካ ብተጠንቀቕ ይጽበ ኣለኹ ኢላ። ኣፈ ጉባኤ ፓርላማ ኢራን መሃመድ ባግሄር ጋሊባፍ ኣሜሪካ ንዝርርብ ድሌት ከም ዘለዋ እናገለጸት ኣብ ልዕሊ ቴህራን እግረኛ ወተሃደራዊ ወፍሪ ንምክያድ ምድላዋ ኮኒኖም። ጦር ኢራን ንዝኾነ ይኹን መጥቃዕቲ ንምምካት ድልው እዩ ዝበሉ እቶም ኣፈ ጉባኤ፣ እቲ ጦር ናብ ኢራን ኣብ ልዕሊ ዝኣትዉ እግረኛ ወተሃደራት ኣሜሪካ ሓዊ ንምዝናብ ከም ዝተዳለወ ተዛሪቦም። እዚ ከምዚ ኢሉ እናሃለወ፣ ኢራን ኣብ ልዕሊ መሰረተ ልምዓታት ኣሉሚኒየም ሕቡራት ኢሚራት ዓረብን ባህሬንን መጥቃዕቲ ምፍጻማ ተሓቢሩ። ካብዚ ብተወሳኺ፣ ቴሄራን ኣብ ዓለም ለኸ መዕርፎ ነፈርቲ ኩዌት ብዝፈጸመቶ መጥቃዕቲ፣ ኣብ ልዕሊ ስርዓት መቆጻጸሪ ራዳር ልዑል ጉድኣት ከም ዘብጽሐት ተገሊጹ። ብተመሳሳሊ፣ እስራኤል ኣብ ቴሄራን ጣብያታት ወታደራዊ መእዘዝን ማእከላት መፍረዪ ኣጽዋርን ዒላማ ዝገበረ መጥቃዕቲ ምፍጻማ ቢቢሲ ጸብጺቡ። ብወገን ኣባል ባይቶ ኢራን ኣልኣዲን ቡርጀርዲ ኣብ ወሳኒ ወሽመጥ ባሕሪ ሆርሙዝ ዝምልከት ሓዱሽ ሕጊ ኣብ ዝሓጸረ ግዜ ክጸድቕ ምዃኑ ሓቢሮም። ቡሩጀርዲ ከም ዝበልዎ፣ እቲ ዝተዳለወ ሓዱሽ መስርሕ ዝኾነ ጽዕነት ብዘይ ፍቓድ ኢራን ብመመሓላለፊ ነዳዲ ሆርሙዝ ከይሓልፍ ዝኽልክል እዩ ኢሎም። ብተወሳኺ እውን ኢራን ኣብ ወሽመጥ ዓረብ ሓዱሽ ስርዓት ክፍሊት መጓዓዝያ ክተተኣታቱ ከም እትደሊ ገሊጾም። ጸጥታ ምሕላውን ንዝሓለፉ መራኽብ ግልጋሎታት ምሃብን ወጻእታት ስለ ዘስዕብ፣ ካብቲ ዝወሃብ ግልጋሎት ክፍሊት ንምእካብ ዘኽእል መስርሕ ክዳሎ ናይ ግድን እዩ ኢሎም። ብተወሳኺ፣ ኢራን ካብቲ ምስ ኒኩለራዊ ኣጽዋራት ዝተሓሓዝ ዝፈረመቶ ስምምዕነት ዝተወጸሉ እዋን በጺሑ ኣሎ ኢሎም። ቢቢሲ ሒዝዎ ኣብ ዝወጸ ጸብጻብ፣ ንሶም ወሲኾም ከም ዝገለጽዎ ድሕሪ ምባል፣ እስራኤልን ኣሜሪካን ኣብ ልዕሊ ትካላት ኒኩለር ኢራን ድሕሪ ዘካየድኦ መጥቃዕቲ ኣብቲ ስምምዕ ምጽናሕ ግቡእ ኣይኮነን ኢሎም። ኣብ መወዳእታ ብዝርዝር ናብ እንሪኦ ዛዕባ ክነስግረኩም። ኣብ ቀርኒ ኣፍሪካ ዝረአ ዘሎ ፖለቲካዊ ቅልውላው ኣብ ዝቕጽሉ 3 ዓመታት ዝኸፍአ ከም ዝኸውን ጸብጻብ ዓለም ለኸ መጽናዕቲ ኣፍሊጡ። ኢትዮጵያ ውሽጣውን ደጋውን ወጥርታት እናተኣናገደት ከም እትርከብ ዝፍለጥ ኮይኑ፣ ብፍላይ መንግስቲ ኢትዮጵያ ምስ ሓይልታት ትግራይ ኣትይዎ ዘሎ ወጥሪ ካብ ገለ ውሽጣዊ ጸገማት እታ ሃገር ክብል ዝገለጸ ዓለማዊ ጉጅለ መጽናዕቲ፣ ኣብ 2018 ዓመተ ምህረት ዝማዕበለ ምትፍናን ምስ ሃገረ ኤርትራ ካብ እትኣቱ ንነዘ ሓደ እዋን ስኢነዮ ትብሎ በሪ ባሕሪ ንምርካብን ባዕላ ዓዲማ ኣብ ኲናት ዓዳ ክሳተፍ ዝገበረቶ ሰራዊት ኤርትራ ሕዚ ውጸለይ ክትብል ትስማዕ ኣላ። ቀጺላ ድማ ምስ ሓይልታት ሱዳን RSF ደገፍ ይግበር ኣሎ ዝብል ጥርጣረታት ስዒቡ፣ 14 መጋቢት 2018 ዓመተ ምህረት ዝፈለመ ናይ ኲናት ግብረ መልሲ ኣብ ከባቢ ኩምሩክ ምስ መንግስቲ ሱዳን ፈሊማ ኣላ ኢትዮጵያ። እዚ እቲ ኣብ ቀርኒ ኣፍሪካ እናወሰኸ ዝኸይድ ዘሎ ወጥሪ ብዝምልከት ከቢድነቱ ምርዳእ ከም ዘድሊ ዘድሊ ዝገለጸ እቲ መጽናዕቲ፣ ኣብ መንጎ ፌደራላዊ መንግስቲ ኢትዮጵያ፣ ሰበስልጣን ክልል ትግራይን ጎረቤት ሃገር ኤርትራን ዝረአ ዘሎ ምትፍናን ኣብ ዝቕጽሉ 3 ዓመታት ናብ ዝተሓደሰን ኣዕናዊ ግጭት ክኣቱ ከም ዝኽእል እቲ ጸብጻብ የጠንቅቕ። ቁልፊ ረቋሕታት ሓደጋ ተለልዮም። ብመሰረት እቲ ጸብጻብ፣ ሓያሎ ተለዋዋጢ ዳይናሚክስ ይቀራረቡ ኣለዉ ዝበለ ኮይኑ፣ ቀጻሊ ዘይምትእምማንን ጥሕሰት ስምምዕ ምቁራጽ ተጻብኦታት ፕሪቶርያን ድማ ዝያዳ ነቲ ውሽጣዊ ዘይምርግጋእ የጓሃህሮ። ኢትዮጵያ ኣብ ወደብ ባሕሪ ብዘተኣማምን መንገዲ ንምውሓስ ዝገለጸቶ ህርፋን ዝኸበበ ልዑል ወጥርን ኣብ ኤርትራ ብዛዕባ ክመጽእ ዝኽእል ወተሃደራዊ ግጥምን ጭንቀት ኣበጊሱ ኣሎ ዝበለ እቲ ጸብጻብ፣ ህዝባዊ ግንባር ሓርነት ትግራይ፣ ህወሓት፣ ምስ ኤርትራ ኣብ ስውር ምውህሃድ ተጸሚዱ፣ ርክባቱ ኣዕሚቑ ዝብል ክሲ ካብ ኣዲስ ኣበባን ገለ ተሓለቕቲ ትግራይን ወቐሴታታት እናገጠሞ እዩ። 30 ጥሪ 2018 ዓመተ ምህረት ነዚ ድማ መንግስቲ ኢትዮጵያ ሉዓላዊ ግዝኣት ከኽብር እየ ምባሉ ዝዝከር እዩ። ነቲ ወጥሪ ኣብ ቀርኒ ኣፍሪካ ብቐረባ ዝከታተል ተንታኒ ፖለቲካ ማግኑስ ቴይለር ካብ ኣህጉራዊ ጉጅለ ቅልውላው ዝገለጾ፣ እዚ ተደራራቢ ጸቕጥታት ነቲ ተበላሹ ዝነበረ ሃዋህው ድሕሪ ኲናት ትግራይ የጋድዶ ኣሎ ምባሉ ኣይተረፈን። ሰፊሕ ዞባዊ ትርጉም ክሕድስ ዝኽእል ተኽእሎታት ኣብ ሰሜን ኢትዮጵያ ጥራይ ዝተሓጸረ ኣይኮነን። ኣብ ሱዳን ቀጻሊ ዘይምርግጋእን ኣብ ካንሸሎ ቀይሕ ባሕሪ እናወሰኸ ዝኸይድ ዘሎ ጂኦፖለቲካዊ ውድድርን ምዕባለ ነቲ ሰፊሕ ዞባ ከየረጋግእን ሓያላት ግዳማዊ ተወሳእቲ ክስሕብን ይኽእል እዩ ዝብል ግምት ጸብጻብ ጉጅለ መጽናዕቲ ቅልውላው እውን ኣይተረፈን። ኣብ ትግራይ ዝርከቡ ማሕበረሰባት ሕጂ እውን ካብቲ ኣብ 2012 ክሳብ 2014 ዓመተ ምህረት ዘጋጠመ ኣዕናዊ ኲናት ኣዝዮም ተቓላዕቲ ኮይኖም ኣለዉ። በዚ መሰረት ህጹጽ ኣድላይነት ዲፕሎማስያዊ ርክባት ይጠልብ ኣሎ ክብል ጸዊዑ። ንሓፈሻዊነቱ ድማ ይብል እቲ መጽናዕቲ፣ ጽልዋ ዘለወን ሃገራት ኣፍሪካ ከም ኢጋድን ሕብረት ኣፍሪካን ዝኣመሰሉ ዞባዊ ኣካላት ከምኡውን ኣህጉራውያን መሻርኽቲ ኣሜሪካ፣ ሕብረት ኣውሮፓን ሕቡራት ሃገራትን ሓዊሱ ቀዳምነት ክህቡ ኣለዎም። ኣብ መንጎ ኣዲስ ኣበባን ሰበስልጣን ትግራይን ዘላቕን ንቑሕን ዲፕሎማሲ እናጠለበ እዩ። ምስ ኤርትራ ዘሎ ዘይምትእምማን ንምንካይ ምትእምማን ዝፈጥር ስጉምትታት ክውሰድ ኣተሓሳሲቡ። ኣተገባብራ ዝጸንሑ ስምምዓት ሰላም፣ ሓለዋ ሲቪላትን ዘይተገትአ ሰብኣዊ ተበጻሕነትን ግጉይ ርድኢት ፖለቲከኛታት ንምውጋድ ዝዓለመ ምክልኻል ዲፕሎማሲ ክግበር እንተዘይኮይኑ፣ መስቀላዊ መንገዲ ቀርኒ ኣፍሪካ ኣብ ዝቕጽሉ 3 ዓመታት ክተሓላለኽ እዩ ክብል ስግኣቱ ገሊጹ። ኣብዚ እዋን ቅልጡፍን ዝተዋደደን ዲፕሎማስያዊ ምትእትታው ካልእ ዑደት ኲናት ክከላኸል ይኽእል እዩ ዝብል መርገጺ ዘለዎ ኮይኑ፣ ብኻልእ ገጽ ስቕታ ወይ ምድንጓይ ዲፕሎማስያዊ ዘተ ወጥሪ ናብ ኲናት ከትርር ዘኽእል ሓደጋታት ከስዕብ ተኽእሎ ኣለዎ ክብል ድማ ስግኣቱ ገሊጹ። ትካላት ኣብያተ ጽሕፈት ዓለምና ንሲቪላዊ ሓለዋን ነዊሕ ዝጸንሕ ዞባዊ ምርግጋእን ዘማእከለ ድልዱል ምክልኻል ዲፕሎማስያዊ ተበግሶታት ክድግፉን ዝጸውዐ ጉጅለ መጽናዕቲ ቅልውላው፣ ህዝቢ ትግራይ ንዘላቒ ሰላም እምበር ካልእ ፖለቲካ ወለድ ኲናት ኣይግብኦን ክብል፣ ሲቪላዊ ማሕበራትን ዝምልከቶም ኣካላትን ንሰላም ዘቕንዐ ጻዕርታት ከጎልብቱ ኣተሓሳሲቡ። ካብ ኣኽሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ጸኒሕኩም። ንምክትታልኩም ነመስግን። ምስ ዝተረፉ መደባትና ሰናይ ግዜ።